Wages make your living, profits makes your fortune ይብል ጂም ሮን። እንታይ ማለት እዩ? ደሞዝ ኩሉ ግዜ ነታ ምንባርካ ጥራይ ሰለይ ከም ትብል ዝገብረካ፣ ኣብ ቢዝነስ ኣቲኻ ትረኽቦ መኽሰብ ግን ዓቢ ቁጠባዊ ሃብቲ ከም ትምስርት ክገብረልካ ይኽእል እዩ። ገንዘብ እንታይ እዩ ጥቕሚ ናቱ? ኦፍ ኮርስ ገንዘብ ምርጫታት ናይ ህይወት እዩ ዝህበካ። ሓጎስ ኣየምጻልካ፣ ገለ የምጻልካ። ንክትሕጎስ ደሊኻ ግን ዕድል ህበካ ገንዘብ። ድኻ እንተኾይንካሲ ክትሕጎስ ደሊኻ እንታይ ኢኻ ክትገብር? ጠሚኻ ኣለኻ፣ ተሸጊርካ ኣለኻ። You cannot do anything። ሃብታም ግን ቬኬሽን ክኸይድ ይኽእል። ዘዘናግዖ ነገራት ክገብር ይኽእል። ደስ ዝበሎ ነገር ክገዝእ ምርጫ ኣለዎ። የስ፣ ሕቶ ምርጫ ኣለዎ እዩ እምበር ገንዘብ ስለ ዘለካ ፍሉይ ህይወትካ ክኸውን እዩ ማለት ኣይኮነን። እዚ ነገር እዚ ሰሚዕካዮ ኣለኻ፣ እዚ ነገር እዚ ፈሊጥካዮ ኣለኻ። ከምቲ ካልኦት ቪድዮታት ዝረኣኹሞን ዝሰማዕኩሞን ሰሚዕኩሞ ትም ዲኹም ክትብሉ? Or are you going to take an action? ምኽንያቱ ክንዲ ምንታይ እዚ መልእኽቲ እዚ ካባይ ድዩ ካብ ካልኦት ሰሚዕኩሞ? ምናልባት ነታ ጥቕሲ ካብ ዓሊባባ፣ ካብ ጃክ ማ ኣንቢብኩማ ነይርኩም ትኾኑ ኢኹም። What did you do? እቲ ሕቶ እንታይ ጌርካ ንዑ ሰሚዕካ፣ ንዑ ፈሊጥካ እንታይ ስጉምቲ ወሲድካ እዩ? ኣነ ስጉምቲ ወስድ ኣለኹ። Every day I'm doing something። ኣብቲ ናተይ ቢዝነስ ሓንቲ ስጉምቲ መዓልታዊ እናወሰኽኩ፣ ሓንቲ እምኒ ኣብ ልዕሊ እምኒ እናነደቕኩ እየ ዝኸይድ። Every day ሓንቲ እምኒ ኣብ ርእሲ እምኒ እናወደቕካ፣ እናወሰኽካ እንድሕር ኬድካ፣ ድሕሪ ክንደይ ፓላሶ ኢኻ ትሃንጽ እዩ ዝበሃል። ልክዕ ንስኻትኩም ድማ ስጉምቲ ውሰዱ። ብዘይ ስጉምቲ ለውጢ የለን። ኦፍ ኮርስ ከይትወድቁ ትፈርሁ ኢኹም። ጸገም የብሉን። ኩሉ ሰብ ይጋገ፣ ኩሉ ግዜ ይወድቕ። ክንደይ ግዜ ይወድቕ እየ ኣነ እውን። ጽቡቕ ኢሉ ዝገብሮ ዘይከውን ነገራት ኣሎ። That's okay. I learn from it። ካብኡ ተማሂረ ከም ብሓድሽ ይቕጽል። እሱ እዩ እቲ ዕላማ ድማ። ኣብ ስራሕኩም እውን እኮ ትጋገዩ ኢኹም። ኣብ ካልእ እውን እኮ ትጋገ ኢኻ። It's okay። ህይወት ከም ቤት ትምህርቲ ጌርኩም ኣይትውሰዱ። ኣብ ቤት ትምህርቲ እንተተጋጊኻ ኩሉ ግዜ መቕጻዕቲ ኣለካ። ኣብ ህይወት ግን ከምኡ ኣይኮነን። ተጋጊኻ መቕጻዕቲ ኣለካ፣ ግን ኩሉ ግዜ ቅኑዕ ራይት ክትረክብ ኣለካ ማለት ኣይኮነን። ኣብ ህይወት ብዙሕ ጌጋታት ኣሎ። እታ ሓንቲ ቅንዕቲ ግን ንምሉእ ህይወትካ ከተገልግለካ ትኽእል እያ። So ኩሉ ግዜ ናይ ምፍታንን ስጉምቲ ወሲድና ንቕድሚት ንኽንከይድ ንበገስ። ነታ ናይ ኣብ ሕጂ ንረኽቦ ገንዘብ፣ እቲ ሕጂ ዘምጽኣልና ለውጢ ዘይኮነስ፣ ኣብ ነዊሕ ግዜ እንታይ ዓይነት ህይወት ክህልወና ይኽእል፣ ንዑ ፈሊጥና ናብኡ ከብጽሓና ንኽእል ስጉምቲ ንውሰድ። ጽባሕ ንግሆ ዓድና፣ ሃገርና ንብል ኢና ብዙሕ ግዜ። ሰራሕተኛ ኮይንካ እንተለኻ ንዓድና ትገብሮ ኣስተዋጽኦ ኣሎ እዩ። ኣብ ቢዝነስ እንተለኻ ግን ዝዓበየ ኣስተዋጽኦ እዩ ዘለካ። ምኽንያቱ ንሰባት መን እዩ ስራሕ ዝህቦም? ቢዝነስ ዘለዎም ሰብ ትካላት እዮም ስራሕ ዝፈጥሩ። ሰራሕተኛታት ኣይኮኑን ስራሕ ዝፈጥሩ። ስለዚ ትካል እንተለካ፣ ቢዝነስ እንተለካ፣ ጽባሕ ንግሆ ዕድላት ናይ ቢዝነስ ነቶም ሰባት ኣብ ዓዲ ዘለዉ ክትህብ ትኽእል ኢኻ። ተማሂርካ ብሞያኻ ምስራሕ እውን ሓደ ዓቢ ጸጋ እዩ ነታ ዓዲ ክእለት ስለ ዝህባ። በቲ ኮይኑ በቲ ግን ነቲ ክእለትካ ተጠቂምካ ቢዝነስ ተጌርካ ንኻልኦት ብዙሓት ከተገልግል ስለ ትኽእል እዩ ጽቡቕ እብል ኣለኹ።